ዳግማ ምንፋሕ ደርሆ። ኣነ ጥራይ ዲኻ ኮነ የግን ንዓይ ጥራይ ዝምልሰለይ? ኣብ ወፃኢ እንተተቐበልና ክምልሰካ ሕጂ ከዓኒ። ኣብ ወፃኢ እንተተቐመጥካ ዝሸረና። ሞኒካ ኢልና ዘልዓልና፣ ኣነ ከማን ሞኒካ ኢለ ምስ ኣበልኩስ፣ ሃንደበት እያ ሞኒካ ዓይነይ ኢላ ዝጀመረቶ ማለት እዩ። እሱ ኸኣ ቅድሚ ሕጂ ትፈትወክን ተድንቐክን ስለ ዝነበረት እያ። ክገርመኪ፣ ባእ ሞኒካ ከምዚኣ ብዛዕባኺ ጽቡቕ እያ ትዛረብ ነይራ። ባእ ሞኒካ ትጻረፍ እያ ኢላ። ኣይሕሱን እየ፣ ሓቂ ኢኻ። ኣነ እብለኩም ኣለኹ፣ ጽቡቕ ገይሩ ይሓይሽ ሰይጣን ካብ ኢሳያስ። ንሰይጣን በስመ ኣብ ወልድ መንፈስ ቅዱስ ኢልካ ተውግዞ ኢኻ። ጾምን ጸሎትን ጌርካ ተውጽኦ ኢኻ። እንታይ እዚ ብምንታይ ይወጽእ? ጨና ኣዳሚ ንዓኻ ኣፍቂረ። ኣቲ ብረይ ብረይ ናበይ ገርክለይ ዓዋሪ። ዋው። ያው ወሳብ ሰላም ሰላም፣ ዳሕና ድኹም ጸኒሕኩም? ቅዱስ እየ ተመይሰ መጸኒ ያኹ። ኖርማል ቸይዘሮም መጻኹ ቪዲዮታት ንዓኹም ምሳኹም ዝናነና ደስ ዝባለ ቪዲዮታት ኒው ሓድሽ ቤተሰብ ኣለኹም ኩልኹም ሰብስክራይብ ላገርኩም እስኪ ፋሚሊ ምዃን ትረስዑ ሰብስክራይብ ላገርኩም ኣሕዋት። እዚ ቪዲዮ ተስሞችኩም ላይክ ላገርኩም ጀምርዎ። ንኽድ እስኪ ናብ ቪዲዮና እስኪ ኣሕዋት። መጀመሪት ቪዲዮና ትኾን እስኪ ብና ኣብዚ ለላ ሓፍትና እስኪ ቪዲዮ እስኪ ንጀምር። ምጥሪ ማለት ኣፍ ክቆርጥ ተለ ንብል ኣቱም ሰባት፣ ኣቱም ሰባት ሕደጉ ደማ። ዋ ግርፍቲ ኮነ ኣነ እኮ ሓቂ እምበይ ግርፍቲ እኳ እዩ። ዋ። ምጥሪ እንታይ እዩ? ምጥሪ ብዓድና ምጥሪ እዩ። መዓንኮር። ብራያ ማለት እዩ። እዋ። ማለት ሕስታይ ድዩ መሲልኪ? ማለት ቋንቋ ክኾን ይኽእል እንዲ፣ ግን ንኹሉ ሰብ፣ ኣምዚ ንኹሉ ሰብ ዝሓዘ ቋንቋ ክኾን እኒአዎ። ማለት እዚ ግርፍቲ ነውራም በዓለገ ትበሃል ጓል ልዚኣ እዩ ነይሩ እና ኣሕዋት። ያው ሓደ ሓደ ዋ። ርኢኹሞ ያ፣ ማለት እዚ ኸዚ መብዛሕትኡ ብዚ ሶሻል ሚድያ እኳ ብምሉእኹም ትፈልጥዎ እንዲኹም። ብዚ ኸዚ ሰዓት ምጥሪ ማለት ኦልሬዲ ብከባቢ ራያ ምንም ዘሕፍር ነገር ኣይኾነይ። ምጥሪ ማለት መዓንኮር ወይ ደሞ መቀመጫ ይብልዎ እዞም ዓበይቲ ወለድና። ተረዲኻኒ? ተረዲኪ እሱስ። እዚ ክሕፍር ይኽእል እንድዩ ብዓድና። ብጣዕሚ። ግን ብዓኻትኩም ግን ዓይዲ ማለት እዩ። ኖ፣ ዓይዲ ኣይኾነይ። ማለት ዓይዲ ክብለካ? እዚ ቋንቋ ግን ኣይትድገሙ እዩ፣ ምኽንያቱ እሺ፣ ኣይደግሞ እዩ። ክብለካ፣ ኸዚ በባኹም ኢለካ እኮ ፕሮግራመይ ኢለ እንታይ ድዩ? ብከባቢ ራያ ልንገርና ኣብ ማእኸል ትግራይ ከምኡ ላቐጸለ ክኸድ ከሎ ባይ፣ ነውራም እያ እዚኣ ኣሕዋት። ናብ መጨረሻ ነውራም። ምድሪ ክቆርጽ ሰብ። ዋ፣ ኣቱም ሰባት። ናይ መጻኢ ሰበይቲ ኣመሪ። ስምዕቲ ቆንዳፍ፣ ቆናጭ። ኣብ ስዑዲ ተሊኺ ጽቡቕ። ካብ ሽኤና ናይ 15 ወርቂ ጥማዕ ወርቂ ገዚእና ዓድና ከድና ዘና ኣቢልና ንመርዖ። እንተለየለይ ግን ማለት እዩ። እንተለየለይ። ዓዱ እሺ። ወሲድኻ ዘና ኣቢልካ እሺ። ተመርዕወን ትብል ተኾይንኻ ማለት እዩ። ንሽልማት እሺ። 400,000፣ 500,000። ንመርዓ ዝኾኑ እሺ። ሰለስተ ብዕራይ፣ ኣርባዕተ ብዕራይ ተሓሪዶም። ድሕር ነገር እዚ የተመቸኻ እኒዋ ፍትሐኒ ልብል ቃል ተውፂኺ ማለት እዩ። ይቅር ክፈትሐኪሲ ካብ ክላስ ክለ ማይ ቡምባ መፂኣ ክቐድሕ ዘይልኽን ለሰ ይፈቕደልኺ። ዋላ ክትሞት ለሰ ይፈቕደልኺ። በቲ ሰብ ክተኪእ ክትሞት ተኾይንኽን በይ ዝወጭ ዘይውፂኻማ ስልኪ ክትሞትማ ይፈቕደልኺ። መቸም። ሰብ ክተኪእ ክትሞት ተኾይንኽን በይ ማለት እዩ። ዋላ ሕዚ እኮ ማንም ሰብ መሪርዎ ኣሎ። ሕዚ መርዓ መርዓ ዝበሃል ነገር እኒኦ ኣሕዋት። ሕዚ መርዓ ለይብልካ መርዓ የለ፣ ለይብልካ ማንም ጓል ኣይትመፀካይ። እና እዚ ኩሉ ኣውፂኻ፣ እዚ ኩሉ ልግበር ገይርካ፣ እዚ ኩሉ ሸሊምካ፣ ኣሽሓት ሚልዮናት ኣውፂኻ ንመርዓ ንምናምን ገዛይ ክኸድ እያ፣ ክፈትሐካ እያ ምናምን ማለት መቸም ኣይትኸድ እያ፣ ዋላ ተመይቱ ቤተሰቡ ትትክኽ ኢልካ ሓውና። እና እስኪ ትስማዕምዐሉ ተማም እዚ ሓሳብ እዚ፣ በተለይ ኣወዳት ሓሳብኩም ኮሜንት ላገለፅኩም ንቐፅል እስኪ ናብ ቪድዮና። ስማ ጥዕመይ በጃኻ ኢለካ ኣይጨቕጭቐካ ይብለካ። በበይ ወጻኺ፣ በበይ ኣቲኺ፣ በበይ ከድኪ፣ ናበይ ኣርፊድኪ፣ እንታይ ትገብሪ ነርኪ፣ ገለ ዘይብለካ። ውሽማ ጥዑም ይዓኽ ጋይስ። መጸ ኢሉ ጠኻዕ ጠኻዕ ኣቢልካ ጥራይ ስቶኽ። ጥዑም ኣይትብሎ። ሓምሊ እዚአን ኣዋልድ ሒዝና ስማት ኣመይ ጌርና ኢና ንምርዖ? ልሊ እዚአን ናሬና ሳመይ ጌርና ኢና ንምርዖ? እቶም ሰባት ውሽማ ጥዑም፣ ውሽማ ጥዑም፣ ላይ ወፂኺ፣ ላይ ኣቲኺ ይብለኪ። ማለት እሱ እኮ ንባዕልኺ እኮ እዩ። ማለት ፅባሕ ንጎ፣ ኣቱም ሰባት፣ ኣቱም ሰባት ተኣምር እዩ። ማለት ሓንቲ ጓል ንባዕላ ሓሲኻ ዘምዚ ገዛ ክከፈል እዩ። ምውፃእ እኮ ፅቡቅ ይኾነ ምናምን ትላ ተለኻስ፣ ኖ፣ ውሽማ ይጥዕም። እስኪ ሓሳብኩም ኮሜንት ላገለፅኩም፣ በተለይ ደቂ ኣንስትዮ፣ ኮመንት ትገብራ ደስ ይብለኒ ኣብዚ ሓሳብ እዚ። ማለት ውሽማ ዶ ወይስ ሓዳር ይሕሸክን? ብቻ ተኣምር እዩ። ንቐፅል። ወይ ውሽማ፣ ውሽማ ተካል። እዋ። ሕጂ እቲ ምጭቕጫቕ ኢኹም ትጸልእዎ ዘለኹም ማለት እዩ። እዛ ኩላ ኣብዚ ዘላ ዝወሻሽም ዘለዋ ዶ ትኸውን? እስከ ውሽማ ዘለዋኹም እስከ ሓደ ሓደ ጸሓፉ። ኣበይ ኮንካ ንስኻ ደኣ ሕጂ ግብ ክተብለኒ? ነይ ምስ መጻኹ ከየለ ክመጽእ እንዲ ሕጂ ክመጽእ እኮ እንታይ ተሪፉ እዩ? መጻኻ ደኣ ብደንቢ ክዘከረካ እየ። ግን ክሳብ ሕጂ ምሽ ክንደይ ዓመት እመለኸ በይንኸ ሄሩ ዓይነ? ብዙሕ ዓመት ገይረ ኣለኹ። ምሽ ነጊርካ ብቐደማ ሸውዓተ ሸሞንተ። ኦ፣ ሸውዓተ አ? ሸውዓተ ሸሞንተ ዓመት በይነይ እኒአኹ? ኣይ። ክልተ ዓመት ገለ ጌርኪ። ያው ካተር ኢላ እንድያ ግን ደሓን። ያ። ናይ ብማእኸል ገለ ግን ኖርማል ውሽማ ገለ ይሕዝ እየ። ከምዚ ኦኬ፣ ኣብ መንጎ። ከምዚ ቀዋሚ ገለ ግን፣ ናይ ኣይደልን። ኣይደልን ዘይኮነስ ኣይረኸብኩን። እዚኣ ኢሉ ኣለኹ፣ ሕዚ ኣራድን እያ ደቂ ኣንስትዮ። ማንም ከምዚ ዓይነት ወዲ ኣይንደሊ፣ ከምዚ ዓይነት ምናምን። ኤግኒኸ ሲስተር፣ እዚ ወዲ ሱስ ኤግኒኸ መጀመርያ ተተግንዮ፣ ተትረኽብዮ እዚ ወዲ፣ ማለት ኣብኡ ኢልክ መንጸርጸርክ ነይራ። ግን ስለ ለይረኸብኩ እየ። መጀመርያ ግን ሓፍትና ሓቂ ተናጊራ እኒኣ፣ ስለ ለይግንዮ። ኦ፣ ኣነስ ክሓልፈለይ። ኣነስ ክሓልፈለይ። ብማእከል ትሕዚ እንተኾንክ ደኣ ናይ ወስ ናይ ንስኻ ክብለካ ከምዚ ሪሊ እንድሕር ኮንካ እኮ በቃ ብማእከል ገለ ይሓውሰልካን እዩ። ናይ ወስ ብማእከል ትሕዚ ተኾንክ ደኣ እዚ ደኣ እሞ ዝገደደ እንዲ እዚ ደኣ እሞ ደኣ ከም ዝሓዝክዮም ሲ ንዓይ ክርእዩኒ ከለዉስ ሓፍ ክብሎም እዩ ማለት እኮ። ኣይመፁን የለውን። ርሕቕ ኢለ እኮ እየ። ካብዚ ኣነ ምስ ወጻኹ ብቻ እስኪ ብልኾነ ከምዚ ዓይነት ኣዋልድ ይምሓረና ኣሕዋት። በተለይ በቃ ከምዚ ዓይነት ኣዋልድ ተፍልጠላ ግን ደስ ዝለካ ነገር ተፍልጠካ ኣላ እያ እዚኣ። በቃ ቀጻሊ ሳብ ዝኾነ ሰዓት እስኪ ሕዚ ይኽእል እየ ማእከል። እስኻ ነገራት ስንፍተ ኢልካ ከዚ ይኽእል እየ ዝብለካ ኣላ። ኣፍሊጣ ምእታይ ኣለ ደስ በሃሊ። ግን ከምዚ ዓይነት ኣዋልድ ይምሓረና። ዋ፣ እቶም ሰባት ግዜ፣ ግዜ ይኸፍኡ ኣለዩ ብጣዕሚ። ንቐጽል ስራ ቪድዮ። ሓደራኻ ፀሓይ ከይተውቅዓ። ውይ፣ ኣቱም ሰባት፣ ኣቱም ኮስተር ኢላ እያ፣ እንታይ ኮነ? መርዓዊ ጽቡቕ እዩ እኒኦም ትሪእዎ ዘለኹም። እዛ መርዓት ክንሪእዋ፣ ከምዚ ኮስተር ኢላ እያ እኒኣ። ከይፈተየት ድያ ቤተሰባ መርዕዮማ? እንታይ እዩ እዚ ነገር? ዝኾነማ እኒአ፣ ዝኾነማ ተፈጢሩ እዩ። ብለይ ዝኾነ ነገር ሰብ ፀሓይ ንግሆ ትመስል ግርማ፣ ሰየኹም ቀጣን መዓንጣ። መርዓ ጽቡቕ እስኪ። ፈጣሪ ሰብ ኣይትቕተል እናበለ ሰብ ቀቲልካስ 150 ሕርማታት፣ ወይ ቆነጃጅት ክተግኒ ኢኻ ኣብ ገነት። እንታይ ዓይነት ሃይማኖት እዩ? ሚእትን ኣቱም ሰባት፣ ኣብ ልበር ሃይማኖት ለለ መፅኡ። 50 ሕርማ ክትረክብስ፣ ሰብ ክትቀትል። ከምዚ ዓይነት ሃይማኖት ኣብ ትግራይ ወሃቢዝም ይበሃል። ገይሩ ሓደ ሰብኣይ ጨሓም ወሃቢዝም። ከምዚ ዓይነት ሃይማኖት ወሃቢዝም። ኮሮና ሒዝዎ ዝሞተ። ብጣዕሚ ዘስሓቐኒ ብካርቱን ሲ ምስ ሞተስ 150 ሕርማታት ኣቕሚጦምሉ። እታ ዝምነያ ዝነበረ ኣግኒዋ። ስለዚ፣ ከምዚ ዓይነት ነገራት ኣብ ትግራይ ኣይፍቀድን። ናይ ሚእቲ ወይ ሳይዝ መከረኛ ዝኾነ ሰብ። ችኮማ ነገሩስ ወላ ሓንቲ ክሳብ መወዳእታ ርእይዋ። እሺ። ችኮማ ነገሩስ ወላ ሓንቲ ድዕጮ። ሕጂ ረ ንምንታይ ማዕረ ክንድዚ ንምንታይ ተኸፊቱ? ብኸመይ? እስከ ሕሰብ ንገረኒ። ቲክቶክ ንምንታይ ዓጹ? እትዮም ንምንታይ ይኸፍትዎ? ችንኮማኖ ጥራሕ ነብስኻ ኮንካስ ወላ ሓንቲ ኣይዕጾን ኣይብል ወላ ሓንቲ ይኸፍቱኻ መሊሾም የድምቑልካ። ኢንተርነትካ ይወናጨፍ ይሰርሕ። ከምኡ ኣሎ? ኣሎ ኩሎም እቶም ናይ ኣርጀንቲና ነው እንደሮ ናይቶም ጻዕዱ ኩሎም ጥራሕ ነብሶም ጥራሕ ጡበን ይጸንሓኻ ኩለን። A few minutes later. እንታይ? እንታይ ደኣ ትረውእኒ ኢኻ ደኣ ዝገጽ ጣጣ ኣብላ። ደላ። ሓንቲ፣ እታ ሓንቲ ቲክቶክ ገንዘብ ኣለዋ ገለ ኢሎም ናብቲ ከይድና። ወይ ሸላ። ወይ ክላፐር፣ ክላፐር ጉዳይ ምጽያቱም ሰዓት። እስኪ ንቐጽል እስኪ ናብ ቪድዮና። እንታይ እሞ የጸየሉ፣ ዝናሎም ይዕድሙና፣ እንጀራ በሊዕና፣ ዳርጋ ለይበላዕና ወሲድዋ፣ ሜሪጻቶ፣ እስከተችው። ዋይ፣ ታዳኒ፣ እዚ ኩሉ ነጭ፣ እዚ ኩሉ ስጋ በሊዕኻሲ፣ ሎማዓንቲ ሰእጋረይ ድም ትሰሪ ኢኽል ትብሊ። ኣይ፣ መሪጽዋ፣ እስኪ ትችው፣ መሪጻቶ። ብርሃን ርአ የብሉ፣ ምንም የብሉ፣ ግራ ፓርሆ ኢልካ። እዚ ምውጻእ እዩ። ብርሃን ርአያየ፣ እንበናቓ ድማ፣ ኳዕ ብርሃን ረአያያ፣ ብርሃን ለዓይነ፣ እሰይ ብርሃን ረአያነኺ፣ ብርሃን ለዓይነ። ኳዕ ብርሃን ረአዮ ኣቦኻ፣ ኣታለ እዩ። ሎሚ መሪጻቶ። ወሲድዋ። መሪጽዋ። ሃምዚ ትብል ከመ ንሰለ ስረአንኩም ኣለኹ ይብል፣ እቲ መዓንኮር ፈጋዕ ላለ። ተጓለ፣ ጽግርግር ትብል ተዓርኪ ለጥዋታ ገቲራ። ትብል። ገደል እና ለይብሉ ትእዛዝ ለይመጸና፣ ብደውና ወጺና፣ ሀጅ። እንደ ጥው ሰበይቲ ኣይረአይ። ጥው ሰበይቲ ኣይረአይ። ሳርባ ሰበይቲ ኣይረአይ። ነውሪ። ሰብኣይ ግን መዳ እንግሊዝ ገይሩ፣ ተፈራ ዓይነት ገይሩ፣ ጋብ ገይሩ ተኸደ የጥዕመሉ። ሰበይቲ ግን ክትሽፈን ኣለዋ። ትእዛዝ ወሪድና እዩ ጎይታ ልብላ ትኾና፣ ይምጽኣ ትእዛዝ ዓደይ ቀረባ እያ፣ ወሰን ጽርግያ እዩ እኒኦ፣ ማይ መኽደን ይበሃል፣ ላብ ጥቕኡ ተኣዩ እዚ ልበል ኺለን ይምጽኣ። ኣዱ ናይ ልበን፣ ናይ ልበን እየን ተናጊረን። ብቻ እስኪ ንቐጽል ናብ ቪድዮና። ፍሬ። ኣሎ። ዋዋይ፣ እንዳደለኹካ እኮ እየ ነይረ። እንታይ ደኣ ደሊኻኒ? ደዊት ዓቢዳ እያ መስለኒ። ኣሎ። ደዊላስ ጣፍ ከይሓዝካ ከይትመጽእ ክትብለኒ። እንታይ እሞ ችግር ኣለዎ ጣፍ ሒዝካ ምእታው? ዋ፣ ንስኻ እኮ ገዲድካ፣ ተጓል። ሓዳር ክንገብር ከለና እማ፣ እኽሊ እንድሕር ደሊኺ ዒልዎ፣ ጸብሒ እንድሕር ደሊኺ ሽሮ፣ ብኸምኣ ተስማዕሚዕና ሓዳር ጌርና። ኣሎ። ብዒልዎን ሽሮን ተስማዕሚዕኹም? እንታይ ግረምካ፣ ደዊላ ጣፍ ምስ በለትማ፣ ሰንቢደስ ናብ መኪና ኣትየ ነይረ። ወላ ካሎ። ዝሮ ዝሮ ነዚኣ ክፈትሓ እየ፣ ካሊእ ሰበይቲ ክተምጽኣለይ ኢኻ። ጣፍ ዘይጥይቕ ሰበይቲ ደኣ እሞ ኣበይ ክትርከብ ኢልካ እያ ሎሚ? ኣይ፣ እንተኾይና ዘይትርከብ፣ ትደሊ። ኣሎ። ኣቤት ናተይ ሰበይቲ ደኣ። ጣፍ ኣይጥይቕ፣ እዛ ኣይጥይቕ፣ ዘምጽኻላ። እሞ ንሳ እንዋላ ኣምጸለይ፣ ካልእ ትርኢ ንዓኻ። ኣሎ። ሓዳር ሎሚ ከቢድ እዩ። የለን፣ እታ ዓርክኻ። ኣታ ኣነ ዓርኪ የብለይን፣ ኣነ ነብሲ ዓርካ እየ። ኣነ ሲንግል እየ። ከመይ ኢለ ክነግር ኣብዚ ገዛ ገለ ምን ኣብ ትርእኒ ገለ መለ። ሲንግል ዲኻ? ገለ መለ ብሎኮ ገለ መለ ይተሓዝ እዩ። ብዛዕባ ናተይ ናትኪ ንግበሪ። ሲንግል ዲኻ? ሲንግል ኣነ። ኣብ ቅድሚ ኣምላኽ ሲንግል እየ። ኩሉ ሰብ ግጥሙኒ እዮም ንዓይ። ሲንግል እብለኪ ኣለኹ። ዝሰምዐ ስማዕ፣ ሓቂ እየ እዛረብ ዘለኹ። ሲንግል እየ። ቅድሚ ኣምላኽ እስከ በል ሲንግል ኢኻ? ወላዲተይ፣ ኣብ ቅድሚ ኣምላኽ ኣበይ ትነብሪ እሞ? ኣበይ ሃገር ኣለኺ? ጠና ነገር። ኢንግላንድ ኣለኹ። ሳሳ ትገብር እዛ ቆልዓ ደይ ትብል ሳክት በቃ ዘይኮን ገለ በለ። ሓቂ ተዛረቢ። ኣብ ጀርመን ኣለኹ። ጀርመን ግን ነገር ናይ ጠቅማ ነው ጀርመን ኖርማል፣ እ? ኣታ እዘን ናይ ጀርመን ኣዋልድ ማለተይ ጽቡቓት እየን እኮ። እንታይ ሕደጋ ኣይትፍራሕ ኣይትሰከፋ። ማለት ሓደ ደዊሉ፣ "ኣበይ እኒኤኺ?" "ጀርመን እኒኤኹ።" ጀርመን። ወይ እዛ ናይ ጀርመን እዚኣ ብቻ እስኪ ንቐጽል። ኣብ ቦርጅም ንራኸብ። ኣብ ጀርመን ኳን ኣይመጽእን፣ ኣብ ቦርጅም ግን ንራኸብ። ቴንክ ዩ። ውይ፣ የመስግነካ ናተይ። ኣብ ቦርጅም፣ ኣብ ቦርጅም ክንራኸብ ንኽእል ኢና። ጀርመን ኣይመጽእን፣ ኣብ ቦርጅም ግን ንራኸብ። ቦርጅም ካብዚኣ ቀረባ ንዓይ፣ ኣብ ቦርጅም መጽእ ሰባ ኣብ ጀርመን ንቦርጅም ትመጽእ፣ ኣብ ቦርጅም ክንራኸብ ገለገለ ንኽእል ኢና። ማሺ። ወዲዎ እዚኣ ምንም እንትን ከየለ። እቲ ተኾነልና? ስቕ ኢልካ ለይቲ ምድሪ ከም ዕንጥራ ኒን ኣይትበል። ቆልዓ ኣይትትሰለ። ናይ መን ቆልዓ? እዚ ከብደይ ዘሎ ቆልዓ። ዋጢት መንፈስ ጎስሞ። ኣቲ ዕምት ኢሉ ሓንሳብ ባዕ ከብለኪ። ቋሕ ኢልካ መን ምስ ከለእካ ሰም ኢልካ ተመኽኒ። ኣቲ ከብደይ በሊዕኽኒ። ኣቲ ከመይ ገይረ ክጭክነልኪ ከብደይ በሊዕኽኒ። ወሪድኒ ቲቲ። ከብዲ ምብላዕ እኮ ይፈቱ። ስምዕኒ፣ ስምዕኒ፣ ገለ ሄዶ፣ ስምዕኒ፣ ሞት ስቕ ኢልኪ ስምዕኒ። ንግሆ ተሲእኺ ኣብ ናይ ሄለን ብርኪ ወዲቕኪ እንንትግን ኢልኪ ኣይትሓዝለይ። ነብሰ ጾር ስለ ዝኾንኩ ዝረኣኽዎ ዊን እዩ ዘብለኒ፣ ዊልኒ ኢለ በሊዐ ኢልኪ ይቕረ በለይ ትብልያ። ሕራይ። እታ ማይ ዝጠሓለት ሞባይልኻ እንታይ ኢላ ክናዘዝ ዘላ? እቲ ስናበይ ክጠፍኣኪ ዘረባ ሃልያት ናባኺ ዶ ይቀርብ? ኣይ፣ ናባኹም ደኣ። ናባኺ ደኣ፣ ናባኺ። ናባኹም ደኣ ረብዐይ። ኣቲ ደሓን ናባኺ ቀርብ። ኣንታ ዝውድሳ ደሎ እኮ እዩ መሲልዋ ደሎ። እቲ ወደስ ኣይኮነን ናባኺ ቀርብ፣ ደሓን ናባኺ ቀርብ። ኣይ፣ ናባኹም ባ ረብዐይ። ትሕረያ። ሓደገኛ እዩ ፊልም እዚ ንሓሳብ። ኖ፣ ኣዚኣ ንዓስ። ክነሪኦም። ቀስ፣ ዓይንኻ ናብዚ ብል። ዓይንኻ ተወዲ። እዚኣ ንዓኺ። ዋው! እዚኣ ምስ መጻኺ ብስምኪ እዚኣ ንመዋእል ለልቢ ኧረ ላሽ! ምሳኺ ተገኒዛ ክትነብር እያ። ኣብዚኣ ከምዚኣ ልብኺ እያ እዚኣ። ልብኺ ከምዚኣ ገይረ እዚኣ ዕጽው ድጉን። ፍትሐይ፣ ፍትሐይ ከም ሽምካ። ሓሰይ ዘረይ። ደስ ኢሉ ሕዚ። ግበሮ። ግበር። ናይ ዓቢሽ። ኣብዚ ሒዘ ዝዛወር ዘለኹ ኣነ። ኣብዚ ተኣሰርናዮ፣ ኣሰርናዮ። ሽዑ ናብ ስራ ፖሊስ ክዕዘር ክብል ይኽእል እዩ። ጋንዶ፣ እዚ ፀናሕካ ብሩር ድዩ ወርቂ እንታይ እዩ? እንታይ ይምልከተካ? ብሩር ይኹን ዋላ ደንጎላ ይኹን ንዓይ ይምልከት። ጊፍቲ ከም ዘምጻኹላ። ፍትሒ ፈትዩ እኒአቶም ሰባት። ስለዚ ደቂ 12 ዓመት ከለና ንሕና ኣበየናይ ደረጃ ነርና? ወይ እውን እንታይ ክንገብር ንኽእል ነርና ደቂ 12 ዓመት ኢልኩም ትሓስቡ? ሕጂ፣ እታ ሕቶ ጽብቕቲ እንድያ። ወዲ 12 ዓመት ወይ ወዲ 12 ዓመት ከለኻ እንታይ ትገብር ኔርካ፣ ዝብል ነገር ገዲፍካስ፣ ሕጂ ወዲ 30 ወዲ 40 ኮይንካስ እንታይ ትገብር ኣለኻ ክትከውን ይግባእ ነይሩ እታ ሕቶ። ፐርሰናል ኣነ ወዲ 12 ከለኹ መጀመርታ ብመንዲል ፊጥ ይብል ነይረ፣ ብእምኒ ይማሶግ ነይረ። ቴሌቪዥን ክንርኢ እንዳ ጎረቤት ከድና ፈሲኹም ተባሂልና ንስጎግ ነይርና። ካልእ ዝረሳዕኽዎ ክህሉ ይኽእል እዩ፣ ግን ብዙሕ ነገራት እዩ። ግደፎ ደሓን፣ እዚ ወዲ 10 ገለ ዓመት ኮይኑ ሃምስተር ኮምፓክት ምሂዙ ኣሎ። ኣብቲ ዕድመ እቲ እንታይ ትገብሩ ነይርኩም ዝብል ሕቶ ገዲፍካስ፣ ሕጂ እንታይ ትገብሩ ኣለኹም ዘይትብል? እንታይ ኢና ንገብር ዘለና እስከ? እንታይ ንገብር ኣለና? እዚኣ መርዛም ሕቶ እያ፣ ኣነ ከማን ኣይፈትዋን እየ። ስለዚ እዛ ሕቶ እዚኣ ደሓን ንጥዕናና ክንብል ተገደፍናያ እንድያ ክትሓይሽ። ኣብ መወዳእታ ወይ ዳዊት፣ ዳዊት ከብደና እዩ መቸም። ኪስ ኪስ ኮይና። ኖርማል ድዩ ንዓኻ ኣይኮነን? እ? ኖርማል ድዩ ንዓኻ ኣይኮነን? ያ፣ ኖርማል እዩ። ኦኬ። ደስ ኢልዎ እኒኦ ታይ። ኣይ። ንዓኸ እንታይ? እ? ይሓተከን ኣሎ፣ ብሓቂ ርግጸኛ ኢኻ ኖርማል እዩ? ያ፣ ኖርማል እዩ። እዋ፣ ገዛ ሙሉእ ኪስ ኪስ መሊኦ፣ እዋ፣ ፍትሓኒ፣ ከይሓሰብናዮ ከይካየስና። ኣረ ደስ ኢልዎ እኒሀስ፣ ብጣዕሚ ደስ ኢልዎ እኒሀ። ኣዚ ኖርማል ድዩ? ኣሃ፣ ገብረላ። ኣረ ልቦይ ትሰብርዮ። ኣብ ታሕቲ ኮይነ ኪስ ክብል እየ ኣነ ማለት። ባይ። እንታይ? ምስኪናይ ጽንዓት ይሃብካ። ግን ኣይትመንዎን። እዚ ከምዚ ዓይነት ኣዋልድ ኣይትመንዎን። ማርያም ብፊልተርና ምናምን ትሽወድ ትኽእል ኢኻ። ብኣካል ብሰግኒኻ ካልእ ትኾን እያ። እና ሓውና፣ ተጠሊሙ እኒኦ። እንታይ ይበሃል እዚ? ተጠሊሙ ዘይኮነስ። ሓሳብኩም ኮሜንት እናገለጽ። መፂኒ ኣሎ። ፍቕሪ ፍቕሪ ዘብል። ፍቕሪ ደኣ እሞ ኣምፅእ፣ ፈትሽ። ንፍትሽ እንታይ ዝመፅእ? ደሊኻ፣ ምስ ተላሊኻ። ገለ መለ ፍቕሪ ዝመፅእ እምበር፣ ሳብ ወደይ ፍቕሪ ደኣ እሞ። ሓካው ከዓ ፍቕሪ ገለ ዝብል ዘለኹስ ንዓኺ እግዚኣብሔር ዘይህበኪ። እ? እግዚኣብሔር ንዓኺ ዘይህበኪ። ኣይደሊ? ኣይደሊ ንኻልእ ሰብ ግባ? እግዚኣብሔር? እወ። እዋ፣ ኣነ ኣዴኻ እንዴ? ደሓን እስኪ ውሰድያ እንኪ። እ? እስኪ ውሰድያ። ኣነ ኣዴኻ እንዴ? ደሓን ውሰድያ። ካሊእ ኸ ንዓይ ተምፅኣለይ ዝበልኩ። ኣቲ ሞሲስ። ፍየርስ ነፍቃሪትካ ደኣ። ኣቲ ስኺ ጂኖ ክትብል ጀሚርኪ? እ? ሕራይ ሃባ። ብሓይሊ ይኮነት ግን ደልያ? እወ፣ ድዋ፣ ፍየር ደፅላ እዩ። እስኪ ስእልያ። ኣው ልበይ፣ ልበይ፣ ውይ። ኧረ። ኧረ፣ እዚ እኒኦ ዋላ ከብደና እዩ። ዲቁ ግደፍ። ዓቕምኻ ፍለጥ። ንኢሳያስ ጀሚርዎ ለለሽ። ሓደ ሓደ ግዜ ዕላል ኣሎ። ሓቂ እንታይ ዝበሃል መስለኩም? ሰይጣንሲ መፂኡ ስም ቀይረለይ ንኣምላኽ ኢልዎ ይበሃል። ኣብ ኤርትራ ዕላል ዝሰምዑ ኢና ኩላትና። ሓቂ ከይኮነ ይተርፍን እዚ ደኣ ዋላ ኢሉ ይኸውን ሰይጣን። ድሕሪ መጨረሽታ ኣምላኽ ኢልዎ፣ ኣቤት ስም ቀይረለይ ኢልዎ። እምባ ካብ ሰይጣን ሓሊፈ እንታይ ክብለካ? ደይ ቀይረለይ በቃ። ኩሉ ዝተጋገየ ሰይጣን ኣጋጊኒ፣ ሰይጣን ኣጋጊኒ እንዳበለ ኢልዎ። እሞ ኢሳያስ ዶ ክብለካ ምስ በለስ፣ ዋ፣ ዋ፣ ካብ ኢሳያስ እሞ ናተይ ሰይጣን ትሕሸኒ ኢልዎ ይበሃል። አ? ሓቂ እኮ። ኣታ ወዲ ተጠንቀቕ፣ እታ ሰብ ስኻ ሕደግ፣ ማርያም። ዋ፣ ሰብ እኮ በቃ ኣብ ልዕሊ ዓቕሙ እኮ። ኣነ እብለኩም ኣለኹ። ጽቡቅ ገይሩ ይሓይሽ ሰይጣን ካብ ኢሳያስ። ንሰይጣን በስመ ኣብ ወልድ መንፈስ ቅዱስ ኢልካ ተውግዞ ኢኻ። ጾምን ጸሎትን ጌርካ ተውጽኦ ኢኻ። ኣንታ እዚ ብምንታይ ይወጽእ? ብምንታይ ይወጽእ? ብቻ እስኪ ዓቕምኻ ፍለጥ ላላ ኢና። ምስ መራሒ ጭራሽ ጀሚርካ። ወይ ጉድ። እስኪ ንቐጽል እስኪ። ሞኒካ ኢልና ዘልዓልና፣ ኣነ ከማን ሞኒካ ኢለ ምስ ኣበልኩስ ሃንደበት እያ ሞኒካ ዓይነይ ኢላ ዝጀመረቶ ማለት እዩ። እሱ ኸኣ ቅድሚ ሕጂ ትፈትወክን ተድንቐክን ስለ ዝነበረት እያ። ክገርመኪ ባእ ሞኒካ ከምዚኣ ብዛዕባኺ ጽቡቕ እያ ትዛረብ ነይራ። ባእ ሞኒካ ትጻረፍ እያ ኢላ። ኣይሕሱን እየ፣ ሓቂ ኢኻ። እስኹም ትፈልጡ ኢኹም ሞኒካ ከም ትጻረፍ። ቅድሚ ሕጂ ንዓ እውን መልዒስክኒ ኢኻ፣ ሕማቕ ግን ኣይተዛረብኩን ቅድሚ ሕጂ። ብድሕሪኡ እውን ሞኒካ ሓፍተይ እንዳበልኩ እየ ናትኪ ድኾነ ቪድዮታት ዝሰርሕ ነይረ ማለት እዩ። ሕማቕ ናትኪ ተዛሪበ ኣይፈልጥን። ቅድሚ ሕጂ ሕማቕ ኣይተዛረብኩ፣ ሕጂ ሕማቕ ክዛረብ ኣይክእልን። ግን ሞኒካ እኮ ከምዚያ፣ ሞኒካ እኮ ጽቡቕ ጠባያ፣ ሞኒካ ሽኮርያ ትብለኒ ነይራ ኩሉ ግዜ። ባእ ሞኒካ ትጻረፍ እያ ብላ ነይረ። ሞኒካ ትጻረፍ እያ ከምዚ ኢላ፣ ግን ከኣ ሓፍትና እያ ይብል ነይረ። ባእ ንካታዕ ነይርና ኩሉ ግዜ። ሃንደበት ግን ቪድዮኺ ምስ ረኣየቶ ባእ ከመይ ኢላ ደኣ ከምዚ ከምዚ ኢለኪ እኮ ኢላ። ብዝኾነ ግን ደሓን ጸገም የብሉን ብምባል ነቶም ካልኦት ከኣ ስሞም ኣልዒለ ወይ ከኣ ዘየበልኩም ኣነ ፈልጦም እየ፣ ንሳ ግን ኣይትፈልጦምን እያ። ብዝያዳ እሷ ትንገርሽ። እውነቱን ነው፣ ሁሉንም ተናግሮታል። ግን ፌመስ ስለሆንሽ አይደለም እኛ መልስ የሰጠነው። በጣም ነበር የምወድሽ። ደግሞ አብዛኛውን ጊዜ ስለ ፍቅር ስታወሪ ነው የማይሽ እኔ ላይቭ ላይም ኖርማል ሚዲያ ላይም የምታጋጥሚኝ እና ሰው ስትሳደቢ ብዙ ጊዜ አይቼ አላውቅም። እና የሆነ ጊዜ ስለ ቪዲዮ እየሰራ ነበር እና እንደ አጋጣሚ እሱ ጋር አየሁሽ እና ውይ ስወዳት ሞኒካን ምናምን ብዬ አወራሁት እና ሞኒካ እኮ እንደዚህ ነች ምናምን ሲለኝ አይ እንደዚህ አይነት ሰው አይደለችም፣ እኔ በጣም ነው የምወዳት ምናምን ብዬው ነበረ እና በዛ አጋጣሚ ነው። እና ሌሎችን ደግሞ እኔ አላውቃቸውም። ብቻ እስኪ እዚ ቪድዮ ዝረኣኹም እዩ። ሕዚ ሓፍትና እንታይ ትብላ መሲልኩም እዛ ሰበይቲ ዳዲ ማለት እዩ። ኣነ ፌመስ ስለ ዝኾንኩ ኣይኮንናይ መልሲ ንምልሰልኪ ዘለና፣ ግን በቃ ኣነ ይፈትየኪ ነይረ እየ፣ ስለ ፍቕሪ ምናምን ሓደ ሓደ ዘረባታት ትዛረቢ ነይርኪ ኢኺ፣ ደስ ደስ በሃልና ይፈትየኪ ነይረ እየ። ግን ኣብ ዝኾነ ሰዓት ግን ናይኺ ቪድዮ ላና ላፀረፍኪ ምስ ረኣኹኪ፣ ዋ እዚኣ እኮ ሞኒካ እኮ ትፃረፍ እያ ኢሉኒ ትብለና ኣላ ሞኒካ። በቃ እስኪ ናብ ሞኒካ ፀባይ ከምዚኣ ጌርካ ሒዝኻ፣ ከምዚ ጌርካ ሒዝኻ እምበይ ምንም ወፍ ሃላይ ክምርዖ ኢለ። ኣነ ሃላይ ክምርዖ ኢለ፣ ኣነ ሃላይ ክምርዖ ኢለ፣ ኣነ ሃላይ ክምርዖ ኢለ። ኣነ ሃላይ ክምርዖ ኢለ፣ ኣነ ሃላይ ክምርዖ ኢለ። ደርፊ ማለት ከምዚ ክኾን እዩ ኣሕዋት። ክምርዖ ኢለ፣ ሃላይ ክምርዖ ኢለ። ደስ በሃሊት እያ እዛ። ኣነ ሃላይ ክምርዖ ኢለ፣ ኣነ ሃላይ ክምርዖ ኢለ፣ ኣነ ሃላይ ክምርዖ ኢለ። እስኪ ሓሳብኩም ኮሜንት ላገለጽኩም ንቐጽል እስኪ። እዞም ሰባት ምቕራጽ ከይተቋርጽ ከመይ ከመይ ከም ልንቅጥቀጡ ትሪኢኻ፣ ዋላ ብድሕረይ ኮይኖም ኣነ እናዋጋእኹ። እዚ ለይትፈልጥዎ ተኾንኩም እዚ ቦታ እዚ ገረዓልታ ይበሃል፣ ኣብ ትግራይ እዩ። ብጣዕሚ መፍራሒ ርእዮ ጸድፊ እዩ ብዝጎኒ ዘሎ። ኣብ ብውሽጢ ምንታይ ክሓልፉ? ኖርማል። ኣረ ኮንፊደንስ፣ ኣረ ኮንፊደንስ። ትሪእዎ ኣለኹም ዲኹም? እዚ ብዝለሎ ጸድፊ እዩ። በስመ ኣብ፣ በስመ ኣብ። ማለት ኮንፊደንስ እንታይ ብምንታይ ግን ማለት ብጣዕሚ በቃ ዝወዲ ጅግና። ኣረ ኮንፊደንስ። ዳኒ ቦይ። ኣረ ምንም ይፈርሒ። ማርያም ማለት ሓቂ ነግረኩም ኣለኹ። ብጣዕሚ ልታሕስ ብጣዕሚ ጸድፊ እዩ እዚ ቦታ። ማለት ሪኢኹሞ ትፈልጡ ተኹም ኣጋጣሚ ሓደ ሓደ ሰባት ኮሜንት ላገለጽኩም ንርእዮሞ ንወደዮ። Have a good day. See you later. You see, you're not afraid anymore. I really am. You're doing great. ኣረ Bravo. Oh, that's easy for you. ኣረ ከይጸድፍ። I wear that climbing down the thing. Yeah. በስመ ኣብ። I think we're gonna need climbing ropes to get down. Like, or we need a parachute. ኣረ You got this? You got it. Bravo! Oh, easy. በስመ ኣብ። Yeah, well. Okay, I've got it right. It's actually fun to do what you're afraid of doing. Yeah. Yeah, I still can't wait to be back there. Let's go, let's go. We cannot wait anymore. ማለት ንመጀመርያ ግዜ ካብዞም ደቂ ዓዲ እዞም ኣብኡ ዝነበሩ ሰባት በቃ ንመጀመርያ ግዜ እዚ ሰብ እዚ ይርኢ ኣለኹ። ማለት ብኮንፊደንስ ይረእዮ ጠጠው ኢሉ እኒኦ። ማለተይ እዞም ብፀገለ ኣለውስ፣ ብፀገለስ ከምዚ ኢልካ ተለጢፍካ ናብዚ መንደቕ ትኸድ ተለኻስ በቃ ከምዚ ኢልካስ ብጣዕሚ ተፍርሐካ ናብዚ ፀድፊ። ብቻ እስኪ ፈጣሪ ሓጊዝካ ምሳኻ ኮይኑ። What's the plan? What's the next plan? You're so friendly. Have a beautiful day. ኣታ ኣይትሕመይ። ኣብ ቤተ ክርስቲያን ኮይና ለስ። ረይዎ እዚ ጸድፊ። በስመ ኣብ፣ በስመ ኣብ፣ በስመ ኣብ። ብቻ ይሞችኻ። እስኪ ናጽላ ቪድዮና ሓሳኹም ኮሜዲ ላገለጽኩም ስለ እዚ ቪድዮ እዚ። ናጽል እስኪ ኣብዚ እኒኣ ሓፍትና እስኪ ንረኣ። ኣነ ብጣዕሚ ገሪምኒ እዚ ቪድዮ እዚ። ንረኣ እስኪ። ክርስትያን ዲኺ ኸ? ኣይኮንኩን። ኣይነበርኩን ከማን ክርስትና። እንታይ ደኣ ነይሩ እምነትኪ? እምነት ኣይነበረንን። ኣብ ነብሰይ ዝኣምን ነይረ። ስድራኺ እንታይ ድዮም እምነቶም? ኣነ ንስድራይ ኣይውክልን እየ፣ ንነብሰይ ዝውክል ጋሽ መዓረይ። ኦኬ፣ ሰብ ልዕሊ 18 ዝኾነ ሰብ ንነብሱ እምበር ንስድርኡ ይውክል፣ ንሕብረተሰቡ ይውክል፣ እቲ ዝመፀሉ ኣይውክልን እዩ። ሕጂ እዚ እምነት ኣቲኽዮ ዘለኺ ክትኣምንሉ ማለት ድዩ? እወ፣ ይኣምን ኣለኹ። ብኸመይ መለክዒ? ንሱ ንዓይ ዝምልከት። ብኸመይ መለክዒ እዩ? ናይ ንገርኒ እምበር፣ ንገርኒ እምበር። ንገርኒ፣ ክፈልጦ ኣለኻ እምበር ከመይ እዩ፣ ከመይ እዩ? እስከ ንገርና እስከ። መሲለካ ሓወይ፣ ባዕለይ ፈሊጠ ኣትየ። ንስኻ ኸዓ ሓደ መዓልቲ ባዕልኻ ፈሊጥካ ክትመጽእ ተስፋ ገብር። ቁረጽ ኣለዋ። እዚኣ ትሪኣ ኣለኻ፣ እዚኣ ክሳተይሲ ኣነ እብለኩ ኣለኹ፣ ኣነ ከም ክርስትያን እብለኩ ኣለኹ። ኣብ ምስልምና ከም ትኣቱ እብለኩ ኣለኹ። ብታሕቲ ሓዊ ትኣትወካ ኣላ፣ ዓቕቢ ንትብሉ ከማን እብለኩ ኣለኹ፣ ኣይምኣተኹን። እምነተይ እብለኩ ኣለኹ፣ እምነተይ ልዕሊ ኩሉ እምነተይ። ብቻ እስከም ትሪእዎ ኣለኹም እያ። ኣነ ሕዚ ካብዛ ቆልዓ እዚኣ እንታይ ርእየ መሲልኩም? ማለት ለይምፍላጥ ሓደ ሓደ ግዜ ችግር ክኾን ይኽእል እዩ። ኣተይ ማለት እንታይ እዩ እንደ ፈሊጣ ድያ ምስ ዝገብርላ ለይፈለጠት። ሕዚ ኮሳ ሙስሊም እያ ቀይራ እኒኣ። ሙስሊም ኦልሬዲ ሃይማኖት እዩ፣ ተረዲካ? እዚ ሓደ ሰብ ሙስሊም ስለ ዝኾነ ናብ ክርስትያን እንትን ክጸርፍ የብሉ ኢለ ይሓስብ ኣነ። ኣነ ክርስትያን እየ፣ ኣነ ክርስትያን ኦርቶዶክስ እየ፣ ግን ሙስሊማት ከምዚ እዮም፣ ሙስሊማት ከምዚ እዮም ተይለስ ናይ ሃይማኖት ሞታ እዩ እዚ። ማለት ንጸርፊ ይኾነ፣ ሃይማኖት ንጸርፊ ይኾነ። ሓደ ሰብ ድሌቱ እዩ፣ ሙስሊም ተኾይኑ በቃ ብኣላህ ኢለ ይኣምን፣ በቃ ድሌቱ እዩ። ኦፍ ኮርስ ምንም መሰሉ እዩ። ሓደ ሰብ ግን ናብ ማንም ሰብ ሃይማኖት ክነቅፍ ግን መሰል የብሉ ኢለ ይኣምን። እና እስኪ ብቻ ሓሳኹም ኮሜንት ላገለጽኩም ንቐጽል እስኪ ናብ መጨረሻ ቪድዮና ሓደ ክልተ ቪድዮታት ኒኣ ንርአ። ወላ እቲ ፈታዊየይ ትብሎ ልዕሊ ሓዘንካ ክሓዝን ኣይክእል፣ ልዕሊ ሓጎስካ ድማ ክሕጎስ ኣይክእል። So ሓንቲ ንእሽተይ ነገር ኣብ ህይወትካ ትሕጉስ ክትረክብ እንከለኻ keep it private። በቃ ኣብ በይንኻ ግበሮ። As simple as that። ማዘረይሲ እንታይ ትብል? ካብ ጸላእየይ ደኣ ሓልወኒ እምበር ፈታዊየይሲ ባዕለይ ኣለኹ። ካብ ፈታዊኻ ብጣዕሚ ኣዚኻ ጥንቁቕ ክትከውን ኣለካ። እሳይ፣ እስኪ እዚ እኒሀ ናይ ሸላ ቪድዮ ንርአያ። ሳዱላይ፣ ሳዱላይ፣ ትፍታሕኻ በሉላይ፣ ሳዱላይ። ኧረ ሸላ፣ ኧረ ሸላ ደቅ። ጽቡቕ እዩ እኒሀ ነገራት። ማናይ ማንዛይ ረኺበየ፣ ማናይ ማንዛይ። ማለት ኣሕዋት ኢና ምናምን ድዮም ደሉ፣ ግን ንኣብነት እየ ትመስል እዛ ነገር። ብቻ እስኪ፣ ብቻ የስምረልኩም ላልና ዮ። ዳድና ምንፋሕ ደርሆ። ኣኽ፣ ኣነ ጥራይ ዲኻ ኮነየ ግን ንዓይ ጥራይ ዝምልሰለይ? ኣቶም ህዝቢ ጎሪበኩም ዶ? ሸረር ከዓ ብለ ኣብ ወፃኢ እንዳተቐበልና ክብል ዕሰካ ሕጂ ከዓኒ። ኣብ ወፃኢ እንዳተቐመጥካ ሸረር ናይ በረድ ኣብ ኢትዮጵያ ከድካ ክትላመድ፣ ኣብ ዓዲ በረድ ዘይተላመድካስ ኣብ ኢትዮጵያ እጋርካ ክትስበር። ግደፍ ባዳ፣ ግደፍ ዳድማሚ፣ ግደፍ። ግደፍ ደሓን ተፈቒርና እና መፂና ነርና፣ ግደፍ። ውሽጥኻ ሕርር ኢሉ ከሎሲ፣ እሞ ኣብ ሓፍተይ ገለመለ። ሓፍትኻ እንዲ ከም ሓፍትኻ፣ ሓፍትኻ እንዲ ግሲ too much። ዋ፣ ግደፈና። ዛሬ መብራት ኮንዶሚኒየም አካባቢ በቀኑ ከ4 ሰዓት ምናምን ላይ አንድ ኤርትራዊ ወንድማችን እህቱ እያየችው ከአራተኛ ፎቅ ላይ ራሱን ጥሎ ህይወቱን እንዲያልፍ ሆኗል ማለት ነው። ያው ራስ ማጥፋት ነው። በቀን በ4 ሰዓት የገዛ እህቱ እያየችው በገዛ ቤቱ በር ላይ ጨክኖ እንደዚህ አይነት ነገር አድርጓል። አስተያየት ለመስጠት ለመፍረድ ምናምን አይደለም፣ ግን ማንም እኮ የሞላ ህይወት ኖሮት አይደለም። ስትረስ ሊሆን ይችላል፣ ብዙ ነገር ሊሆን ይችላል። ወጣት ነው፣ በጣም ወጣት ልጅ ነው። ብዙ ነገር ገጥሞት ሊሆን ይችላል። ግን የማያልፍ ነገር የለም። ብታምኑም ባታምኑም እኔም ከራሴ ህይወት ልምድ ነው የምነግራችሁ። የማያልፍ ነገ የማይሆን የሚመስለን ብዙ ነገር በጊዜ ሂደት ይሆናል። ጊዜ ብዙ ያሳያል የሚባለው አማርኛ የእውነት ጊዜ ብዙ ያሳያል። እና እግዚአብሔር የማያሳልፈው ነገር የለም። እኛ ደግሞ እምነት ያለን ሰዎች ነን፣ አምላክ ያለን ሰዎች ነን። እና እንደዚህ ከማድረግ ምን አለ ወደ ፈጣሪያችን ብንመለስ፣ ከፈጣሪያችን ጋር ብንማከር እላለሁ። በጣም ነው የተሰማኝ። በጣም ትንሽ ልጅ ነው ማለት በጣም ወጣት ልጅ ነው። ለአንተም ነፍስ ይማር፣ ለቤተሰቦችም መጽናናት ይሆንልን። ጋይስ፣ ናይ ሎማዓንቲ ቪድዮና እዚኦም ይመስሉ ነይሮም። ኣብ ኔክስት ቪድዮ ተመሊሰ ክሳብ ዝመጽእ ቻናል እዚ ሰብስክራይብ ላገርኩም እስኪ ፋሚሊ ምዃን ኣይትረስዑ። ፒስ ይመችኹም ደቂ ዓበይቲ።